مصحف ምሳሌ ምዕራፍ 21 ካብ ፍቕዲ 1 ክሳብ 31 ልቢ ንጉስ ኣብ ኢድ እግዚአብሔር ከም ወሓዚ ማይ እዩ ንሱ ናብ ዝደለዮ ይመልሶ ሰብሲ ኩሉ መገዱ ኣብ ቅድሚ ዓይኑ ቅኑዕ ይመስሎ ግናኸ እግዚአብሔር እዩ ልቢ ዝመዝን እግዚአብሔር ካብ መስዋዕትስ ጽድቅን ቅንዕናን ምግባር እዩ ዝፈቱ ኩሩዓት ኣዒንትን ንፉሕ ልብን ሓጢኣት እዩ ንሱ ኸኣ መብራህቲ ርስያን እዩ ሃቐና እቲ ትጉህ ብርግጽ ናብ ረብሓ የብጽሕ እቲ ዝህወኽ ዘበለ ግና ናብ ስእነት ጥራይ ይህወኽ እቲ ብሓሳዊት መልሓስ እተኣከበ መዝገብ በኒኑ ይጠፍእ ናብ ወጽመድ ሞት ከዓ የውድቕ ቅንዕና ምግባር ኣብዮም እዮም እሞ ነቶም ርስያንሲ ግፍዖም ጥፍኣቶም እዩ መገዲ እቲ በደለኛ ጥውጥዋይ እያ ንጹህ ሰብ ግና ግብሩ ቅኑዕ እዩ ካብ ምስ ነግራም ሰበይቲ ኣብ ሓደ ቤትሲ ኣብ ዝባን ናሕሲ ብሓደ ወገን ምቕማጥ ይሓይሽ ነፍሲ ረሲእ ንእከይ ትምነዮ ብጻዩውን ኣብ ቅድሚኡ ምሕረት ኣይረክብን ንመላገጺ እንተቐጽዓካዮ እቲ ገርሂ ጠቢብ ይኸውን ንጥበበኛ እንተመሃርካዮ ኸኣ ፍልጠት ይቕበል እቲ ጻድቕ ንቤት ርሲእ ይምልከቶ ነቶም ርስያን ከዓ ናብ መከራ ይጽድፎም እቲ ንጥርዓን ድኻ ኸይሰምዕ ኢሉ እዝኑ ዚዓጹ ንሱውን ይጠርዕ እሞ ምላሽ ኣይረክብን ብስውር ዝኣተወ ገጸ በረኸት ኩራ ይህድእ ሕቡእ ውህበትውን ንብርቱዕ ቁጥዓ የዝሕሎ ቅኑዕ ምግባር ንጻድቕ ሓጐሱ እዩ ንገበርቲ ዓመፃ ግና ረዓድ እዩ እቲ ኻብ መገዲ ልቦና ዚዝምብል ሰብ ኣብ ኣኼባ ምውታት ይነብር ጣዕሚ ንብረት ዚፈቱ ይደኪ ወይንን ዘይትን ዚፈቱ ኸኣ ኣይህብትምን ረሲእ በጃ ጻድቕ እዩ ኣብ ክንዲ ቕኑዕ ድማ ጠላሚ ይሓልፍ ካብ ምስ ነግራምን መሰቀቒትን ሰበይትስ ኣብ በረኻ ምቕማጥ ይሓይሽ ኣብ ቤት ጥበበኛ ኽቡር መዝገብን ዘይትን ኣሎ ዓሻ ሰብ ግና ይውሕጦ እቲ ንጽድቅን በጉነትን ዚስዕበን ሕይወትን ጽድቅን ክብረትን ይረክብ ጥበበኛ ሰብ ናብ ከተማ ሓያላት ይድይብ ንሓይሊ እምንቶኣ ኸኣ የፍርሶ እቲ ኣፉን መልሓሱን ዚሕሉ ሰብ ንነፍሱ ካብ ጸበባ ይሕልዋ ዕቡይን ኩርዑን ሰብ መላገጺ እዩ ስሙ ንሱ ብናይ ትዕቢት ቁጥዓ ይገብር ሃካይ ኣእዳው ምዕያይ የኣብያ እየን እሞ ትምኒቱ ይቐትሎ ምሉእ መዓልቲ ብህርፋን ዚምና ኣሎ ጻድቕ ግና ይህብ ኣይከልእን ከዓ መስዋዕቲ እቶም ርስያን ፍንፉን እዩ ምናዳ እኳ ብእኩይ ሓሳብ እንተ ኣቕረቦ ሓሳዊ ምስክር ይጠፍእ ዚሰምዕ ሰብ ግና ኩሉ ጊዜ ኺዛረብ ይፍቀደሉ ረሲእ ሰብ ገጽ ድርቅና የርኢ ጻድቕ ግና መገዱ የጽንዕ ጥበብ ወይስ ኣእምሮ ወይስ ምኽሪ ንእግዚአብሔር ዝቃወሞ የልቦን ፈረስ ንመዓልቲ ውግእ ተዳልዩ ኣሎ ስዕረት ግና ካብ እግዚአብሔር እዩ